ካፒቶል ሪያልቲ ኤንድ ኢንቨስትመንትስ። ገዛ ምግዛእ ወይ ምሻጥ ምስ ትሓስቡ፣ ምሉእ ዘይጉዱል ተመክሮ፣ እምነትን ውሕሉል ኣገልግሎትን ዝህብ ኩባንያ ኣጽኒዕኩም ምረጹ። ስለዚ ኣብ ካፒቶል ሪያልቲ ኤንድ ኢንቨስትመንትስ ምስ ናይ 30 ዓመት ኣብ ሪል ስቴት ሰርቪስ ወይ ኣገልግሎት ኩሉ ከነማልኣልኩም ስለ እንኽእል፣ ዝኾነ ዓይነት ናይ ሪል ስቴት ምግዛእ ወይ ምሻጥ ምስ ትሓስቡ፣ ምርጫኹም ካፒቶል ሪያልቲ ኤንድ ኢንቨስትመንትስ ይኹን። ናይ 30 ዓመታት ተመክሮ ብቐሊሉ ይሕለፍን። ካፒቶል ሪያልቲ ኤንድ ኢንቨስትመንትስ። ንኣባላት ካፒቶል ሪያልቲ ኤንድ ኢንቨስትመንትስ ንምርካብ፣ ንማናጀር ኣቶ በርሀ ደስታ ንምርካብ፣ ንኣቶ ፋኑስ ጎነጽ ንምርካብ፣ ንኣቶ ኣብርሃም ብርሃነ ንምርካብ፣ ንኣቶ ደበሳይ ክብረኣብ ንምርካብ፣ ንሮዛ ማርያ ሮዛለስ ንምርካብ፣ ንኣቶ ሳሙኤል ዘርኣይ ንምርካብ፣ ከምኡውን ንኣቶ ቢንያም ወልደሚካኤል ንምርካብ በዚ ተሌፎናት ተወከሱ፣ ወይ እውን ብመርበብ ሓበሬታ www.capitolrealtyonline.com ርኸቡና። ካፒቶል ሪያልቲ ኤንድ ኢንቨስትመንትስ። ሓሙሽተ ዘስካሕክሑ ተኸታተልቲ ቅትለታት ንስኻ ኢኻ ፈጺምካዮም እንተትበሃል እንታይ ምተሰማዓካ? እሞ ድማ ዝኾነ ኢድ ከም ዘይብልካ ክትምሕለሉ እትኽእል ጉዳይ ክንሱ፣ መርመርቲ ገበን ግና ንስኻ ከም ዝፈጸምካዮ ዘረጋግጽ ናይ ኣሰር ኣጻብዕትን DNAን ውጽኢት እንተዘቕርቡልካኸ እንታይ ምበልካ? ክኢላታት ስነ ኣእምሮ እውን ኣብ ውሽጥኻ ካልኦት ንስኻ ዘይትፈልጦም ክልተ ሰባት ኣለዉ እንተዝብሉኻኸ? እዚ ዝተረጋገጸ ሰነዳት ዝተረኽቦ ፍጻሜ ገበን መፈጸምታ መስርሕ ፍርዱ እንታይ ኮን ይመስል ይኸውን? መልሲ ናይዚ ኩሉ ሕቶታት ኣብታ ቴል ዮር ድሪምስ እትብል መጽሓፍ ናይቲ ህቡብ ኣሜሪካዊ ደራሲ ሲድኒ ሸልደን ተኻቲቱ ኣለኩም። እዛ ሕልምኺ ንገርኒ ብዝብል ኣርእስቲ ናብ ቋንቋ ትግርኛ ዝተተርጎመት መጽሓፍ ካብተን ህቡባት መጻሕፍቲ ደራሲ ሲድኒ ሸልደን እያ። ሲድኒ ሸልደን ልዕሊ 300 ሚልዮን ቅዳሓት ክሸይጥ ዝበቕዐ ሓያል ናይ ምዝንታው ዓቕሚ ዘለዎ ጸሓፊ እዩ። እዛ ሕልምኺ ንገርኒ እትብል መጽሓፍ ከም ኩለን መጻሕፍቲ ሲድኒ ሸልደን ኣብ መጽናዕታዊ ወረቐት ዝተመርኮሰት መጽሓፍ እያ። ብተወሳኺ ኣብዛ መጽሓፍ ሕጋዊ መስርሕ ገበናዊ ፍጻሜ፣ ስነ ኣእምራዊ ፍወሳ፣ ብዛዕባ ከቢድ ጓሂ ዝፈጥሮ ሕማምን መስርሕ መርመራን ብሰፊሑ ተጻሒፎም ኣለዉ። ዝኾነ ሰብ ካብዛ መጽሓፍ ገበን ምስ ተፈጸመ ብኸመይ ኣገባብ እዩ ዝምርመር፣ ሕጋዊ መስርሕ ገበናዊ ፍጻሜ ብኸመይ እዩ ዝካየድ፣ ከምኡ እውን ብዛዕባ ስነ ኣእምራዊ ፍወሳ ክመሃር ይኽእል እዩ። ብዓቢኡ ድማ ነዚ ብፍጻሜታት ዝተተኽተኸ ዛንታ እናንበበ ነብሱ ከዛኒ ይኽእል እዩ። ስለዚስ በዝን ካልእን ምርጫኹም ሕልምኺ ንገርኒ ይኹን። ኣድራሻና at www.fregaba.com እዩ። በዚ እውን ክትረኽቡና ትኽእሉ ኢኹም። ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ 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 ሰብ ኢሎም። ኣየይ፣ እዋይ ርእሰይ። ኣንቲ እንታይ እየ ዝኸውን ዘለኹ? ኣንቲ ሕጂ ኸኣ ዘይፈልጦ ሕማም ድዩ መጺእኒ? እዋይ መብራት ረኻቢት መከራ። ኣየይ፣ እውይ ኣነ። ማማ፣ ደሓን ዲኺ? ኣይደሓንን፣ ኣይደሓንን። ሎም ለይቲ ነዛ ንነብሳ ኢላ እያ ወጊሓ። እሂ፣ ከመይ ደኣ ጌርኪ? እንታይ እሞ ክብሎ እየ? ርእሰይ ፍንቅል ክትብል ትደሊ። ሕቖይ ይቐራጥመኒ፣ እዚ መሓውረይ ይመናጭተኒ፣ እዚ ናውቲ ከብደይ ይገማጠል። ስቕ ደኣ በሊ፣ ብቓላት ዘይግለጽ ኮይነ እየ ሓዲረ ዘለኹ ሎም ለይቲ። ቁሩብ ከ እንድዒ በዚ ወተገይ ዶ ክትብሊ? እዛ ርእሰይ እሞ ብቓንዛ ፍንቅል ክትብልሲ ዘይርእሰይ ኮይነ እያ ሓዲራ። ኣይርእሰይን እያ። ማማ፣ ከምዚ ከም ትኾኒ እኮ ኣነ ትማሊ ቅድሚ ምድቃሰይ ኣትሒዘ እየ ፈሊጠ ነይረ። እ? እንታይ ኢኺ ትብሊ? ከመይ ጌርኪ ደኣ ክትፈልጢ? ትማሊ ብዛዕባ ኣኮይ ጎይትኦም ዝበደለኪ እናልዓልኪ ነዲርኪ ክትዛረቢ ከለኺ፣ ማማ፣ ቂምታ ሕማቕ እዩ። ቂምታ ነቲ ዝተቐየመ እምበር፣ እቲ ዘቐየመ ወላ ሓንቲ ይከውንኒ ኢለኪ። ንስኺ ግን ምስማዕ ኣቢኽኒ። እቲ ምውርዛይ እሞ ጽንሓልኪ። እሞ ሕጂሲ ነዚ ኮርማም ኣንጭዋ ዘይትፍሕራ ግብሩ ጎይትኦምሲ ኣይትቀየምሉ ዲኺ ትብልኒ ዘለኺ? እወ እብለኪ ኣለኹ። ማማ ክትፈልጢ ንስኺ እኮ ብቂምታ ዓሕ ዒሕ ኢልኪ ክትሓድሪ ከለኺ ንሱ በጥ ኢሉ ክሕርንኽ እዩ ዝሓድር ዘሎ። እሞ ነቲ ብዓዲ ዘሎ ገዛና ንዝኣረጉ ወለድና ኣደናጊሩ፣ ንዕኡ ንበይኑ ኢና ኣውሪስናዮ ኢሎም ከም ዝፍርሙ ገይሩ ኣደናጊሩሲ፣ ወሪሱስ ዕልልልልልል ዘይበልኩ ዲኺ ደሊኽኒ? ዕልል በሊ ይበልኩን። ግን ኣብ ዝሞተ ጉዳይሲ ዓሕ ኢልኪ ዋይ ኢልኪ ተምጽዮስ እንታይ ኣሎ? እንታይ ፋይዳ ኣለዎ? ግደፍኒ እስኪ። ግደፍኒ ብርእሲ ሕማመይ ሕማም ኣይትወስኽኒ። ንስኺ ዝጓለይ ደኣ እሞ ኸኣ እዚ ክዳን እዚ ተኸዲንኪ ይሓምም እወ እንታይ ከ ዘይሕምም ኣለኒ? ወረ ሞት እውን ኣሎ። ኣነ እውን እኮ ንሱ ከይመጽእ እየ ዝዛረበኪ ዘለኹ። ሕጂ ማማስ እንታይ ኢኺ ስኢንኪ ንስኺ? ኩሉ ነገርኪ ምሉእ። ሕጂ ኣብ ዓዲ ኸይድኪ ናይ ምንባር ድሌት ድዩ ዘለኪ ኮይኑ? ኣቲ ክኢለ ኢልኪ ዲኺ ትመጻደቒ ዘለኺ? ኣንቲ ሕማቕ! ኣንቲ ለባም ትመስልኒ ዝነበርክሲ ሰነፍ እባ ኢኺ። ወዮ ደኣ ሽምና ምሩር ኮይኑ እምበር ካባና ዝሰንፋ ደኣ መሊኤን። መን ኢኺ ኣብ መሬት ትነብር መልኣኽ? እዚ ተኸዲንክዮ ዘለኺ ወተሃደራዊ ክዳን ኣነ እየ ክኽደኖ ነይረ፣ ምመርኣኹኺ ድማ ነይረ። እንታይ ምገበርካ ኣብ መሬት ትቕመጥ ሰይጣን? ነዚ ስሱዕ ንበይነይ ጥራይ ይጥዓመኒ ኢሉ ዝዕምጽ ዘሎ ጎይትኦም ቦንቂረ መውጽእክዎ ነይረ። ንስኻ ኸኣ ደድሕሪኡ ሱርካ ተሞንቂሩ ዳቦ ይተዓገስካ ምኣተኻ ነይርካ ሓራይ። እዚ ክዳን እዚ ኮኒ ንኹሉ ዜጋታት ብዘይ ምፍልላይን ብፍትሕን ከገልግለሉ ደኣ እምበር ንናይ ውልቂ ጥቕመይ ከውዕለሉ ኣይኮንኩን ተዋሂበዮ ዘለኹ። ኣብ ስድራኺ ደኣ ትዕንትሪ እኮ ኢኺ። መሲልኪ እምበር ኣነ ንነብሰይ ኢለ ዘይኮንኩ ንዓኻትኩም ኢለ እየ ዝማጎት ነይረ። ጽባሕ ንግሆ ደቂ ጎይትኦም ኣብ ልዕሌኹም ቸይ ቸይ ምስ በሉ ክርድኣኪ እዩ። ደሓን ማማ፣ ምእንታና እሞ ኣይትጨነቒ። ንሕና ጽባሕ ንግሆ ሰሪሕና ዓቢ ነገር ከም ንገብር ፈልጢ። ዋንቲ ንስኺ ናይ ነብስኺ ደይትገብሪ፣ ናይ ነብስኺ ጌርኪ ስቕ ደይትብሊ። ኡፍ፣ ኡፍ፣ ንስኺ ሕሳስ ልደ ገዛኺ ንስኽስ ከመይ ጌርኪ ኢኺ ንዓና ትወክልና? እዛ ጉዳይ እዚኣ ድማ ልዕሊ ማማ ንሕና ኢና ክንዕጠቐላ። ኣንቲ ቁሩብ ሕሰብዮ። ደቂ ጎይትኦም ስኺ ከም ዘይቲ ኣብ ልዕሌና ጸብለል ክብሉ ኣይትሕሰብዮ። ኣታ ነዚ ሓቂ እቦ እየ ባባ ክጽሎ። እዛ ጉዳይ ኣቦኹም ተወዲ ስምዓ እሞ ኣብ ደምነት ማእተው። እንታይ ናብኡ ደብጽሕ ኣለና? ኣነ ባዕለይ ነዛ ጉዳይ ጉዳን ጉድጓዳን ወዳን ጓላን ከፍልጣ እንዴ። ኣብ ሕጊ እቲ ዝበለጸ መርትዖ ጽሑፍ እዩ። ኣኮይ ጎይትኦም ድማ ንዓባየይን ኣባሓጎይን እንተስ ኣቀባጢሩ እንተስ ኣደናጊሩ እቲ ናይ ጽሑፍ መርትዖ ሒዝዎ ኣሎ። እሞ ሕጅስ እንታይ ይገበር ኢኺ ትብሊ ዘለኺ? ወላ ሓንቲ ኣይገበር እብል ኣለኹ። ከመይ ማለት ወላ ሓንቲ ይገበር? ስቕ ምባል። ምስ ወደቕካ እንተዕለበጥካ መምለጢ ዝባንካ ከም ዝተባሃለ፣ ሕጂ ኸኣ ማማ ዓሕ ኢልኪ ዒሕ ኢልኪ ተምጽዮ ህድሞን መረባዕን ዘይኮነ ሕማም ጥራይ ኢኺ ተምጽኢ። ኣጆኺ ማማ፣ እዛ ጉዳይ እዚኣ ንሮቤልን ንዊንታን ደዊለ ባባ ከይገጠማ ከሎ ኣብ ሓቃ ከብጽሓ እየ። ኣጆኺ፣ ኣጆኺ። ኣታ እቲ ዘረባእኺ ክንደይ ይኸፍእ። ገዛ ዘይኮነስ ሕማም ኢኺ ከተምጽኢ ክትብለኒ? ኣቲ ማማ ከልያ እንዶ ትገደስላ። ነቓጽ ምዃና ምሽ ግጥምያ ኢኺ። ኣጆኺ፣ ኣጆኺ ንዓይ ወሊድኪ ቀሲንኪ ኢኺ። ኣጆኺ፣ ኣነ ኣለኹ። ኣቤል ወደይ ከምኡ ይትበል። ዓቕለይ ጸቢብኒ ሓሚመ ምስ ሓደርኩ፣ እኽሊ ከይለኸፍኩ ንፋርማሲ ከይደ እኮ ተዓቂነ እየ መጽየ። እሞ ሪዛልት ናይ ሕክምና እንታይ ኢሎምኺ? ኣይትብከ እንዲ ዘብክየኒ ዘሎ። ደምን ሽኮርን ኣብ ናይ ሓደጋ ምልክት እየን ዘለዋ፣ ተጠንቀቂ ተባሂለ። እንታይ? ፉ! እሞ እዚ ደኣ እሞ ካብ ናይ ገዛ ሕቶ ናብ ናይ ህይወት ደምነት እንዲ ተቐይሩ ዘሎ። ጽንሕ በሊ። ከርእዮም እንዴ። ሮቤል። ኣታ ሮቤል! ዋ፣ እታ ዝሓን ሮቤል! ሮቤል! ዋ! ኣታ ይትሰምዕ እንዲኻ እዚ ኩሉ ክጽውዓካ? ኣይሰማዕኩኽን። ከመይ ጌርና ክንሰምዕ? ኣብ ሓሳብ እንዲና ጸኒሕና። እንታይ ደኣ ትገብር ኣለኻ ኣብዚ ኸ? ታክሲ እንድያ ተባላሽያ፣ ኣብዚ ጋራጅ እትያ ክሳብ ትዕረስ ቁሩብ ኣብ ገዛ ከዕርፍ ኢለ። ዋ፣ እንተኾይና ደኣ ታክስኻ ሕጂ ኸ? ኣቲ ናታስ ደሓን እዩ። ቁሩብ ናይ ኤሌክትሪክ እዩ ተፍረቻ። ንፉዕ ኤሌክትሪሻን ስለ ዘሎ ዕሪ ዕሪ ከብላ እዩ። እሞ ታክስኻ ደሓን እንተኾይና ደኣ እሞ ንስኻ እንታይ ጸገም ኣለካ? ኣቲ ናተይ ጸገም ከቲ፣ ኣቲ ንፉዕ ኤሌክትሪኪስታ፣ ፖምፒስታ፣ ዋላ ጎሚስታ ስኢነ ደይኮንኩን ኮለል ዝብል ዘለኹ። ተጸሊእካ ድዩ? ምጽላእ ጥራይ። ለይቲ ሕማቕ ሓዲረ ኢለ ኣንጊሄ ንሕክምና ምስ ከድኩ፣ እታ ጋስትራይትካሲ ናብ ኣልሰር ገጻ ትኸይድ ስለ ዘላ ተጠንቀቐላ ኢሎም። እቲ ዝኸፍአ ኸ፣ እቲ ዝኸፍአ ኸ፣ ደም ብዝሕን ሽኮርያ ኳሓኹራኻ ወሰን ወሰን ይብላ ኣለዋ ኢሎምኒ። እዚ ኩሉ ብሓደ? ኣቲ እሱ እንዲ ገሪሙኒ ዘሎ። ካብ ኩሉ እታ ኣሞሬ ዲኸ ከፊኣትኒ ገርጊራ። ደሓን ኣሞሬ ዲዳ ናይዚ ታክሲ ገለ ኮለቲ ዶ ናቱ እዩ ዝኸውን ደሓን። እንታይ እሞ ንሰርሕ ኣለና ኢና ደስ ኢልና ኮፍ ኢልና ኢና ንውዕል ዘለና። ዋ፣ ግን እዞም ኩሎም ሕማማት ስኻ መዓስ እዩ? ዋነ ዳ ክሳብ ክንድዚ ይበጽሕ ኢለ ስለ ዘይገመትኩ እየ እምበር ካብታ ጠላም ካሕዳም ሸዊት ገዲፋትኒ ትኸይድ ኣትሒዛ ጥዕና ዝበሃል እኮ ኣይረኸብኩን። ኣሃ፣ እሞ ተቐይምካላ ኣለኻ ማለት እዩ። እንታይ ኢልኪ? ዋ። እንታይ ክትብል ዘለኺ? ዋ፣ መዓርን ሽኮርን እንድያ ልሒሳትኒ ከይዳ። ዋ፣ ከም ዝበደለትካ ደኣ እኮ ፈልጥ እየ፣ ግንሲ ክንድኡ ዝኣክል ቂምታት ስለምንታይ ማለት እየ? ዋ፣ ስለ ዝበደለትኒ፣ ስለ ዝጠለመትኒ ሲ ድግስ ገለ ክገብር እየ ክትጽበይ ነይርኪ ማለት እዩ። ድግስ መን ኢልካ? ኣነ ዝብል ዘለኹስ ነቲ ቂምታኻስ ጊስ ኢልካ ዶ ትሰጉ? ምሽ ዶ? ከምኡ ዶ ክገብር ነይርኒ? እወ፣ ዋላ ሕጂ እውን ከምኡ ክትገብር ጥራይ ዘለካ። ከምዚ ንሓደ ዓርክና ኣጀልያ፣ ንዓርኩ ዝሓዘት ኣፍቃሪቱ ሲ ልክዕ ከምዚ ትብልዮ ዘለኺ። ኣታ ቐልያ እንዶ ነይበላ፣ ዋ፣ ዶና ትኸደት ዶና ትመጽእ፣ ዋ፣ እንታይ ረሳዓያ ገለ ንብሎ ነይርና። ንሱ ኸኣ ጀርባዕባዕ እንዳበለ፣ "ሓቅኹም ንስኹም ኣብ ዓለም እቲ ዝቐለለ ምምዓድ እዩ" ዝበለናስ ናቱ ዘረባ እኳ ኢኺ ኣዘኪርክኒ ዘለኺ። ኣይትጋገ ሮቢ ሓወይ። ንሳ በድላትካ ክንሳ ምስ ድላያ ኣብ ድላያ ብዘይ ዝኾነ ጣዕሳ ዓለማ እንዳረኣየት ከላስ ንስኻ ድማ ተበዲልካ ከለኻ ከይኣኽለካስ ንዓኣ ስኢንካስ ጥዕናኻ ክትስእንሲ ጽቡቕ? ስለዚስ እንታይ ክገብር ነይረ? ረሳዓያ። ሰበይትኻ ከም ዝነበረት ዘይኮነሲ ኣብዛ ዓለም ከም ዘይተፈጥረት ጌርካ ሕሰባ። ሄለን፣ እዛ ዘለኹዋ ፈትንያ ኢለ ከይረግመኪ፣ ይትረፍ ንዓኻ ሓፍተይ፣ ንጸላኢያ ከማን ኣይምነየሉን። ኣራይ እሞ እንታይ ደኣ እሞ ክትገብር ኢኻ? ደሓን፣ ሓደ መዓልቲ ወይ ኣነ ክኸዳ እየ፣ ወይ ንሳ ከም ትመጽእ ፍሉጥ ስለ ዝኾነ ክረኽባ እየ። እየ እሞ ምስ ረኸብካያ፣ ብድሕሪኡ ኸ? እንቋዕ ደሓን መጻእኺ ኢለ፣ ዌልካም ዝብል ቶርታ ጽሒፈ፣ ርችትን ሻምፓንን እንዳተኮስኩ ክቕበላ ድየ ክትጽበዪ ዘለኺ? እንታይ ዓይነት ዘረባ ኢኺ ትዛረብኒ ዘለኺ? ህይወተይ ዘርሞ ዘርሞ ከም ዝኸውን ጌራቶሲ፣ ምጽእ ምስ በለት ከራዕ ጌረ ብዝብዝ ዘብላ። ናይዚ ኩሉ ዝበደለትኒ ኸዓ ኣነ ይፈልጥ። በጃኻ እስከ ረቢ፣ እዚ ናይ ሰነፋት ሓሳብ ንዮ በሎ። ሓራይ ዶ? "Don't kill a girl by bullet, kill a girl by another girl" ዝበሃል ኣባህላ ኣሎ። ንዝጠለመትካ መጻምድትኻ ብጥይት ዘይኮነ፣ ካብኣ ብዝበለጸት መጻምድቲ ምጺኻ ክትቀትላ ኣለካ እዩ ዝብል። ኣሃ፣ ሕጂ ኣበሃህላኺሲ ካልእ መጻምድቲ ሒዘ፣ ጓል ሒዘ፣ ገለ ሓዳር ክገብር ገለ፣ ከምኡ ዲኺ ትሓስቢ ዘለኺ? እዚ እሞ ፈጺምኪ ከማን ከይትሓስብዮ። ኣቲ ንስኻትክን እኳ ንዓና ከተዕብዳ፣ ንዓና ከተጸልላ ዝተፈጠርክን ሰይጣውንቲ እኳ ኢኽን። ኣይትጋገ ሮቤል። ንኹለን ደቂ ኣንስትዮ ብሓንቲ ሸዊት ኣይትምዘነን። ክንደይ ለባማት መፍቀርቲ ሓዳረንን ሰብኡተንን ከም ዘለዋኻ ትፈልጥ ዶ? እዘን ትብልየን ዘለኺ ቀደም ቅድሚ ባባን በዓል ባባን ወሲዶመን እዮም፣ ተወዲኤን እየን። እዘን ትብልየን ዘለኺ ንሲ ከም ዳይኖሶር ጸኒተን እየን። ግደፍ፣ ንኹላተን ኣሕፊሽካ ኣይትንቀፍ። ክንደይ ደቂ ኣንስትዮ ብሰብኡተንን ተሳቕየንን ተበዲለንን ዝኸዳ ከም ዘለዋ ኣይረኣኻን? ኣይረኣና፣ ኣይሰማዕና። ዋ። ዋ፣ ደሓር ከኣ ናተይ ጥራይ ከይመስለኪ። ዋ፣ ክንደይ ኣዕሩኽትና ድያ ብሰንኪ ሰበይቶም ጋሕ ኢሎም ዘለዉ? ዋ፣ እቶም ዝሓሹ ዝበሃሉ ኸኣ መስጥ ኢሎም ኣብ ፈቐዶ ጎደና ጨርቆም ደርብዮም ይኸዱ ኣለዉ። ንስኻ ተመስገን ዘይትብል? ኣንዳ እንታይ ረኺበ ተመስገን ክብል? ኣይሞትካ ጨርቂ ከይደርበኻ። እህ ኢለ ግን እሓልፍ ኣለኹ። ሕጂ ኸኣ ኣዘኪርክኒ እንዲኺ፣ ኣዘኪርክኒ እኮ ኢኺ። ሙሉእ ቅነ ሓሚመ ቅኒ። ኣይ፣ በጃኻ ነከስ ግን ዓኒ ገዛ ውሰደ። ኣይከይድን እየ በዚ ገይረ ከይደ። ኣንታ ንዓኒ ገዛ ኸኣ ክትከይድ ኣይከይድን። ሓሲብካ? ሃሎ ኣቦ ደም ሓወይ። ሄሎ ረቦ ሓወይ፣ ከመይ ቀኒኻ? ቅንያት ዘይኮነ ስቅያት በሎ እታ ኣቦ ደም ሓወይ። እንታይ ተረኺቡ? ሳላ ዝተሳእነ ዝተረኽበ የለን ዝብሉ፣ ሳላ ዝተረኽበ ዝተሳእነ የለን ዝብል ቀይረያ ኣለኹ። ደሓር ከኣ እቲ ተረኺቡ ዘሎ ኸኣ ጽቡቕ ዘይኮነ ሕማቕ እዩ። ዋት? ከመይ ማለትካ እዩ ሕማቕ? ሕማቕ ደኣ ሕማቕ። ብሰንክታ ጠላም ካሕዳም ሸዊት ህይወተይ ተመሳቒሉ ከይኣክል ኣደዳ ሕማም ንሕማም ከኣ ኮይኑ። እንታይ ትብል ዘለኻ? ስለምንታይ እሞ ትሓምም? ሕጂ እውን እኮ ብዛዕባኣ ከዘራርበካ እየ ደዊለ። እ? ብዛዕባ ሸዊት? ብዛዕባ ደኣ እንታይ ኣሎ? ኣብ ፌስቡክን ቲክቶክን ፖስት ትገብሮ ዘላ ኣይረኣኻያን ዲኻ? እ? ዘይረኣኽዋ? እምበኣር ንዓይ ኣሕሚማ ንባዕላ ጥዒምዋ። እቲ ፖስት ገይራቶ ዘላ እንቋዕ ኣይትርእዮ። ዘሕፍርን ዘስደምምን እዩ። ንዓይ ንስድራ ቤተይ ሕርር ቅርጽ ኩምትር ከተብለና ስለ ዝደለየት እያ። ደሓን መስጣ ኣይክወርዳ እዩ። ኣንታ ኣቦ ደም ሓወይ፣ እዛ ሰሙን እዚኣ ሕማም ንሕማም ዝኾንኩሲ ለካ ንሳ ፖስት ስለ ዝበለት እዩ። ደሓን ኣጆኻ ትባዕ ሰብኣይ እኮ ኢኻ። ኣይምሰልካ ኣቦ ደም ሓወይ፣ ስብነት ደኣ ንሳ ምሳይ ከላ እያ ሓሊፉ። ሕጂ ደኣ ኣቃጢነ እንድየ። ካብ ኩሉ ኸ፣ ካብ ኩሉ ኸ ጓል ኣንስተይቲ ትበሃል እኮ እያ ጸልየ። ኣቲ ማማ፣ እዚ ባባስ ስቕ ኢሉ ኣይኮነን ንሓውኺ ዝጸልኦን ዝስሱዕ ዝብሎ ዝነበረ ማለት እኮ እዩ። ሓቁወ። ደይ ንሕና ኢና ሕጂ ፈሊጥናዮ እምበር፣ ደቦጨይሲ፣ እዚ ሓውኺ ዋላ ጠማምቱ እዩ ባህ ዘይብለኒ ዘሎ ቀጣፊ ካቲቦ ኮይኑ እዩ ዝስምዓኒ ክብለኒ ከሎ እቃወሞ ነይረ። ሕጂ ግን ናብዛ ነብሰይ መጺኣትኒ። ዝገርም እኮ እዩ። እንታይ ግዜ ኢና በጺሕና? ሕጂ ንሕናስ ንስኽን ባባን ምስ ሓለፍኩም ሓዊ ክኣትወናን ነንሕድሕድና ድማ ክንተዓማመጽ ኢና ማለት ድዩ? ይስተርኩም። ንሕና እውን እኮ ንኣሽቱ ኾክና ክንከለና ጎይትኦም ሓውና ከምዚ ክገብረና ኢልና ሓሲብና ኣይንፈልጥን ኢና። እዚ ደኣ መዓስ ኣባና ጥራይ መሲልኪ? እዞም ኩሎም ኣዕሩኽተይ ብናይ ሓወቦታቶምን ኣኮታቶምን ኣጠላላም ክሕክዩኒ ከለዉ ማዕረ ከምዚ ይስምዐኒ ነበረ። ሕጂ ብገዛና ምስ ኣተወ ግን ማራ እዩ ገሪሙኒ ዘሎ። ከምቲ ዝበልካዮ ደረጃታቱ እዩ ዝፈላለ እምበር ኣብ ኩሉ ስድራ ቤታት ዘሎ እዩ። ከምዚ ወለድና ዘበን ኣካሒዳ ዝብልዎ ዝነበሩሲ ናባና ክድገም ደልዩ። ኣንቲ ማማ፣ እሞ ወለድኻስ ካብ ውርሻ ክገድፉልካ ድኽነት ክገድፉልካ ሓይሽ ማለት እዩ። ከምዚ ንሪኦ ዘለና ደኣ ይሓይሽን ፈረቓን ኣንታ ኣቤል ወደይ። እወ ይሓይሽ። ምስ ድኽነት ፍቕርን ሰላምን ምስ ሃብቲ ኸኣ ቂምን በቐልን እኮ እዩ ዘሎ። እንታይ ቂምን በቐልን ጥራይ ደኣ? ክንደይ ድያ ተቓቲላ? ክንደይ ድያ ወለዶም ካብ ዝሓልፉ ትሒዞም ሰላም ናይ እግዚኣብሄር ዘይበሃሉ? እምቧእ፣ ማዕረ ክንድዚ? ወይ ንስኻ፣ እቲ ጽልኢ ናብ ደቆም ደቂ ደቆም ዘሕልፍዎ ኣለዉ። መስቕ ይመስለካ። ኣብ ርሑቕ ከይከድክን እንዶ ኣብ ገዛና ኣትዩ። ሕጂ ማማ፣ እዞም ደቂ ሓውኺሲ ነቲ ብዓዲ ዘሎ ወለድኹም ዝገደፍዎ ገዛን መሬትን በይኖም ክጥቀምሉ እዮም ማለት ድዩ? ኣይትብከ እንዲ ዘብክየኒ ዝበለት ሰበይቲ ደኣ ዘይከምዚ ምስ ረኸበት እያ። ንስኻትኩም ዘይተጠቐምኩምሉ እዩ ሕርርኩም ትር ዘብለኒ ዘሎ እምበር፣ ንሕና ደኣ ቀደም ዘይተጠቐምናሉ ዶ ሕጂ ክንጥቀመሉ ኮይና? እንታይ ኮንኪ ዘይትጥቀምሉ? ሕጂ ንኣብነት ንስኺ እንተ ደኣ ሞይትክስ ኣብ ዓዲ ስለ ትቕበሪ መዕረፊ ሬሳ ገዛ ክትስእኒ ማለት ድዩ? ኣቤል ወደይ፣ ሰበይቲ እንተ ሞይታ ደኣ ደይ ኣብ ዓዲ ሰብኣያ ትቕበር። መን እዩ እንታ? እንታ መን እዩ? ኣታ እንዳ ደቦጭ፣ መብራት ከመይ ውዒልኩም? ከመይ ውዒልኪ? መዓልትኻ ትደፋእ። ብዛዕባ ምውዓለይ ደኣ ትኣትወካ። ኣታ ዝገበርካ ጌርካስ ድማ ኣምበይስካ ናብ ገዛይ መጺኻ? ትተሓፍር እንዲኻ? መብራት፣ ህድእ እሞ በሊ። ኣታ ሰብ፣ ከይተደፈርካ ከለኻ ካሉ ትወጸና? ኣብዚ ሕማም ኣብጺሕካያ። ሕጂ ኸ ትሞተልካ ዲኻ ደሊኻ? ዋ፣ ኣታ ቆልዓ፣ ዓቕምኻ ተዛረብ። እንታይ ምስ ኮንከ ንሓብተይ ጓል ኣቦይ ጓል እኖይ ክትሞተለይ ዝደሊ? በል ሕጂ ኸ ክትመውት ጀሚርካ ዘለኻ። ዋላ ከምቲ ንሳ ትገብሮ ዘላ ኣይትግበር፣ ግና ከም ዘይከፍኣካ እኳ ደኣ ከም ዝጠዓመካ ከተርእያ እዩ ዘለካ። ኣታ ኣቦ ደም ሓወይ፣ ብድሕሪኣ እሞ ዘይጠዓመኒ። ኦፋይ፣ ከምኡ ይትበል። ንስኻ እውን ሓንቲ ንዓኻ ትመስል ሓዝ እሞ ምስኣ ተሳኢልካ ፖስት ግበሮ። ኣይገብርን፣ ዋላ ኣይሕዝን። እዛ ዘረባ እዚኣ ካልኣይ ግዜ ከይትደግመለይ ኣቦ ደም ሓወይ። እንታይ እዩ ደኣ? ይትረፍ ምስ ጓል ኣንስተይቲ ቀሪበ ሓዳር ክገብርሲ፣ ብጥቓን ከማን ኣይሓልፍን። እዘን ጨካናት፣ እዘን ካሕዳማት። ፕሊስ ሮቤል፣ ከምኡ ይትበል። ሕጂ መደወለየይ ንሳ ምስ ሓደ ቦይ ፍሬንዳ ኢላ ፖስት ዝገበረቶ ስእሊ ክርኢ ስለ ዝጸናሕኩ እኮ እየ። ኣቦ ደም ሓወይ፣ እቲ ወዲ ከመይ ይመስል? ማለትሲ ካባይ ዶ ጽብቕ፣ ካባይ ይቐይሕ፣ ዋላስ ካባይ ዶ ቁምት፣ ዕድሚኡ ክንደይ ይበጽሕ? ማለትስ ኩሉ ሙሉስ ኣወዳዲርካ ኣነ ዶ ጽብቕ ዋላ ንሱ? ኣታ እዛ ዓጀውጀው እንዶ ይጽናሓልካ። ኣታ ኣቦ ደም ሓወይ፣ ዓጀውጀው ዘይበልኩ፣ ካብ ክልቴናስ መን ይጽብቕ ጥራይ ንገረኒ። ሮቤል፣ ክልቴኹም ኣበይ ክትወዳደሩ? ካባይ ይጽብቕ ማለትካ ድዩ? ኣታ ሰብ፣ ንሱ ደኣ ኣበይ ዘሎ ኮርማም እዩ ካባኻ ዝጽብቕ? ዕባራን ክፉእን ከኣ እምበር። የስ! ውይ ኣቦ ደም ሓወይ፣ ሕጂ ጽቡቕ ተዛሪብካ። እንኳዕ ደኣ ካባይ ጽብቕ ኣይረኸበት። ግናሲ ኣቦ ደም ሓወይ፣ ስማዕ እስኪ፣ ከመይ ገይራ እያ ነዚ ሓደ ምጅሉሕ ዝኾነ መስፈሪ ክፉእ ዘበን ዝኾነሲ ካባይ ንዑ መሪጻ ምስኡ ከይዳ? ሰባት ከምኡ ይብሉ። ኣብ ኢድና ዘሎ ወርቂ ገዲፍና ኣብ ማዕዶ ንዘሎ ጨርቂ ኢና ንደሊ። ኣቦ ደም ሓወይ፣ ልክዕ ከም ስምካ ሕጂ ኢኻ ኣቢድካኒ። ድሕሪ ሕጂ ኸኣ ቅሰን፣ ደጊም ሞት ከም ኣዳም። ከምቲ ዝበልኩኻ ጓል ሰብ ከተናድኻ? እዚ እሞ ኣይትሕሰቦ። ከምቲ ኣባሓጎታትና ብተመን ዝሰንበደ ብልሕጺ ተዳህለ ዝበልዎ፣ ተዳሂለ ግዲ ኮይነ፣ ጓል ኣንስተይቲ ትበሃል ክዝክር ከለኹስ እዛ ጋስትራይተይ ትለዓል። እታ ደም ብዝሕን ሽኮርያን ከኣ ናይ ዳንጀር ምልክት ውላዕ። እሞ ንዓኻ ትኸውን ጓል ስኢዳ ኣይተምጽእን ኢኻ? ደቂ ኣንስትዮ ደቂ ኣራዊት ኮይነን ዝስምዓኒ ስለ ዘለዎ ኣይትሕሰቦ እኳ ኢለካ። እንቋዕ ጥራይ እቲ ሒዛቶ ዘላሲ ካባይ ዝጽብቕ እንቋዕ ኣይኮነ እምበር፣ ድሕርቲ መርዓ ገለ ኣየድልየንን። ቻው ጥራይ፣ ኣበሲርካኒ ኢኻ ኣቦ ደም ሓወይ። ካሕዳም፣ ድሕረይ ደኣ ከመይ ገይሩ ክጥዕመኪ? ኣታ፣ እቲ ብሓደ ዝዓበናሉ፣ እቲ መዳሕንትና ዝተቐብረሉ ገዛሲ፣ ንወለድና ኣደናጊርካስ ንበይንኻ ክትወርሶ? ንዓይስ ደሓን፣ ነቶም ኣወዳት ኣሕዋተይ ክትጭክነሎም? ዋእ፣ ማማ፣ ንምንታይ ከምኡ ትብሊ ኣለኺ? ከም ቀደም ድዩ መሲልኪ? ወላ ጓል ኣንስተይቲ ኩኒ እኮ ንዓኺ እውን ይምልከተኪ። ኣይምልከተንን ኢለ ዘይኮንኩ፣ ግናስ እቶም ኢዶም ሕሉፍ፣ በዓል ሃብተኣብን በዓል ሰመረኣብን ሓወይ፣ ገንዘብ ልኢኾም ዝሰርሕዎስ ክትምንጥሎም? ኣታ ክንደይ ጭክን! ሕጂ እውን ትጋገዩ ኢኹም ዘለኹም። ኣነ ንወለደይ ባዕለይ ወይ ድማ ከምዚ መብራት ትብልዮ ዘለኺ ኣደናጊረ ኣይኮንኩን ረኺበዮም። እንታይ ደኣ? ኣነ በዓልቲ ቤተይን ደቀይን ኢዶም እግሮም መሲልና ንኣልዮም ስለ ዝነበርና። እ? ንኣልዮም ስለ ዝነበርና? ንስኻን ስድራ ቤትካን እምበር ብበዓል ሃብተኣብ ሓወይን ሰመረኣብ ሓወይን ዝተሰደደ ምስኦም ተጸንቢርኩም ትእለዩ ነይርኩም። በዓል ኣቦ ደምን ሰናይትን ከ እጃሞም ኣየበርክቱን ድዮም? ደሓን ናታቶምሲ ብዙሕ ኣይኮነን። ኣብቲ መሬት ናይ እንዳ ዓለቦይ ዝተሰርሐ ገዛሲ እቶም ኣብ ደገ ዘለዉ ኣሕዋትካ ከም ዝሰርሕዎስ ኣይትፈልጥን? ኣታ ትንኢዶም። እሞ ኣነ እኮ ነቦይን ነደይን ግደፉ፣ ጽባሕ ምስ ኣሕዋተይ ከይትቀያየሙኒ ኢለዮም እየ። ንሳቶም ግና ቀሺ ጸዊዖም ቃለ ኑዛዜ ጥራሕ ዘይኮነ ሽማግለታት ዓዲ ኣኪቦም እዮም ፈሪሞምለይ። ኦኬ፣ ሕጂ እውን እኮ እንታይ ማይ ሓሊፉ? ናይ ኩላትኩም ምዃኑ እንተ ደኣ ትኣምን ኣለኻ ኮይንካ፣ ነቲ ውህብቶ ሰሪዝካ ናይ ሓባር ዘይትገብሮ። እሞ ነዚኣ ንኸይገብር ድማ እታ በዓልቲ ቤተይ ምስ ደቀይ ኮይና ሹት ነዚኣ ትገብራ ትብለኒ ኣላ። እ? ወይዛ ጉሒላ ደላይ ዘይናታ ስስዕቲ እምበኣር ከምኡ ኢላ። ኣታ ብኢደይ ኣሕዋተይ ትእለ ከም ዝነበረትሲ ረሲዓቶ። ነዚ ጽባሕ ንጎ ኩላህና ገዲፍናዮ ንኸይድ ገዛሲ ልዕሊ ፍቕሪ ሰሪዓቶ። ከመይ ዝበልዋ እያ እዚኣ? እሞ እንታይ እየ ክገብር ኣነ? ተቐርቂረ እኮ። እንድዕልካ ተቐርቂርካ ተጨፍሊቕካ ዋላ ጋሕ ዘይትብል። ንስኻ እንዲኻ ሰብኣይ። ሰበይትኻ ኣሕሚቓትካሲ ምስ ኣሕዋትካ ክትበኣስ? እሞ ኣብ ዘይምልከታ እንከሎ? እቲ ውርሻ እኮ ንዓኻ ጥራይ ዝምልከት። ንስኻ ድላይካ ክትገብሮ ትኽእል ኢኻ። እፈልጥ። ግና ነዛ ጉዳይ እንድሕር ገይረያ፣ ኦሮማይ ምስኣን ምስ ደቀይን ተባቲኸ ማለት እዩ። ችድ! ብቱኽ! ብቱኽን ብቱኽ! እሞ ምስኣ ከይትባተኽስ ምሳና ክትባተኽ መጺኻ? ምስ ኣሕዋትካ ክትባተኽ ኢኻ መጺኻ? እንታይ ክትብል ደኣ መጺኻ ሕጂ? ጸገመይ ተረዲእኹም ናብ ልብኹም ተመለሱ ክብል። እ? ተጣዒስካ ከምቲ ትብልዎ ዘለኹም ኢኹም ክትብል ኣይኮንካን መጺኻ? ኣይኮንኩን። እታ ዓንዴል በዓልቲ ቤተይ ምስማዕ ካብ ኣበየትንስ መብራት ሓብተይ። ጻዕዳ ርግቢት ኢኺ እሞ፣ ካብ ኣነሲ ክትሕሺ ኢለ እየ መጺአ። በጊዕ ኢኺ ደኣ በለኒ። ሄይ። ኣንታ ቁሩብ ሕፈር፣ ቁሩብ ሕፈር እስከ ስክፈል። ኣብ ጌጋ መንገዲ ዘላ ሰበይትኻ ከተፍርሀካ፣ እሞ ድማ እቲ ውርሻ ንዓኣ ዘይምልከት እንከሎ፣ ኣንታ ሕፈር። ኣየ ኣዝዝ፣ ኣቤል ወደይ፣ እዚኣ ዝበጽሓቶ ጥራይ ዝፈልጣ። ውጻለይ። ውጻለይ። እዚኣ ከም ትመጽእ ዝፈልጥ ነይረ። እንታይ እሞ ክገብር? ርግምቲ ሰበይቲ ረኺበታ። ውጻለይ ይብለካ ኣለኹ። ደቦጨይ ከይመጸ ካልእ ሳዕቤን ከይመጸ ከሎ ውጻለይ። በጃኺ፣ በጃኺ መብራህቲ ሓብተይ ተለመኒ፣ በጃኺ፣ በጃኺ እብለኪ ኣለኹ። ኣታ ሰብ ትወጽእ ዲኻ? ውጻለይ። እዋ፣ ውጸለይ እያ ትብለካ ዘላ፣ ውጸላ። ንዓይ ከይጋገኻኒ፣ ንዓ ኣብዚ ሕማም ከይኣተኻ ከለኻ ትወጽእ። ዶስ ነዚ ገዛ እውን ንዓይ ይምልከተኒ እዩ ክትብል ኢኻ መጺኻ? ኣታ ንስኻትኩም ስማ በጃኻትኩም ተረድኡኒ። ኣታ ሰብ ውጻእ እብለካ ኣለኹ፣ ውጻእ፣ ውጻእ። ኣታ ሰብ ውጸለይ እንድያ ትብለካ ዘላ። ሕራይ ወጽእ፣ እንታይ ደኣ እሞ ክገብር? ዋ። ኣቤል ወደይ። መብራተይ። ወይ ርእሰይ ከም ገለ ገብረኒ ኣሎ፣ ክብስ ክብለኒ። ውይ። ውይ። ማይ ኣምጽኣለይ፣ ርእሰይ ከም ገለ ኸውን ኣለኹ። ነዚኣ ክብል ድዩ መጺኡ? ዘሐጉስ ብስራት ነንበብቲ መጽሓፍ። ኣብ ሓቀኛ ዛንታ ዝተመርኮሰት ሓዳስ መጽሓፍ። ከይትነግርዋ እባ ነደይ፣ ዛንታ ናይታ ብሰንኪ ጌጋኣ ንውላዳ ብዘይ ኣቦነት ክነብር ዝፈረደት መንእሰይ ባና ሃይለን መሳጢ ዛንታኣን። ኣሜሪካ ንምእታው ክብል እየ ኣብ ሓደ እዋን ምስ ክልተ ኣወዳት ዝዘውር ነይረ። ሕጂ ከቢድኒ ዘሎ ግን ውላደይ ኣቦኡ መን ምዃኑ ንምፍላጥ እዩ። ናይቲ ን15 ዓመታት ተሓቢኡ ዝነበረ ከቢድ ምስጢርከ መወዳእትኡ ብኸመይ ተፈቲሑ? መኣስ ጥራይ? ኣስቴር ክልተ ደቃ ስለምንታይ ብመንግስቲ ሽወደን ተወሲዶምን? ኣገራሚ ዛንታኣን። ደቀይ ብመንግስቲ ሽወደን ዝተወሰድሉ ምኽንያት ብሰንኪ ኣቦኦም እዩ። ሰሓብን ኣንጠልጣልን ብዝኾነ ኣገባብ ተጻሒፉ ኣብ መጽሓፍ ከይትነግርዋ እባ ነደይ ክትረኽብዎ ኢኹም። ዛንታ ናይቲ ኣብ ልዕሊ በዓልቲ ቤቱን ኣደ ክልተ ደቁን ከቢድ ገበን ዝፈጸመን ድሕሪ እቲ ፍጻሜ ዘውጽኦ ምስጢርን ኣብ መጽሓፍ ከይትነግርዋ እባ ነደይ። ንመጽሓፍ ኣብ ሊብያ እየ ጠኒሰ ዘንበብኩም ኣንበብቲ ከተንብብዋ እትግባእ መጽሓፍ እያ። በቲ ቅድሚ ሕጂ ተመርዓወኒ እባ፣ ዛንታ ሄለን፣ ኣብ ሊብያ እየ ጠኒሰን ካልእ መሃሪ ጽሑፋትን ብምቕራብ እንፈልጦ ጸጋብርሃን ጎይትኦም ተደሪሳ ናብ መላእ ዓለም ተዘርጊሓትልኩም ኣላ። ነዛ መጽሓፍ ንምውናን ብቐጥታ ካብ ዝስዕብ ዌብሳይትና ምእዛዝ ይከኣል፣ ወይ እውን በዚ ቁጽሪ ስልኪ ተወከሱ። ኣብ ሓቀኛ ዛንታ ዝተመርኮሰት መጽሓፍ ከይትነግርዋ እባ ነደይ። ቤቲ ማማ፣ እንታይ ደኣ፣ ደሓን ዲኺ? እንታይ ከደሓን ደኣ? ምስቲ ጎይትኦም ዝበሃል ሰብ ከሎ ደኣ ደሓን ኣሎ እዩ። መጺኡ ጸኒሑ ድዩ? ኣብ መንገዲ ተራኸብኩም እንዲኹም? ዘይተራኸብና። ኣነ ብላዕሊ መጺአ ኮይነ እምበር ብታሕቲ መጺአ ነይረ ተትኾንሲ ምረኸብክዎ ነይረ ማለት እኮ። ብታሕቲ ኣትየሲ ሓፍ ኣቢለስ። እሞ ተረኸብካዮ? ኣቲ ማማ ሽዑ ምርኣኽና ነይርክ እንታይ ኢኺ ትብል ዘለኺ? ባእ! ኣንታ ቆልዓ ተጠንቀቕ። እዛ ጉዳይ ንዓይ ጥራሕ ስለ ትምልከት ንስኻ ኣፍካ ጥራይ ሓዝ። ከመይ ገይረ እየ ኣፈይ ዝሕዝ? ማማ፣ ንስኺ እኳ ብኣናን ብኣሕዋትክን ክትሓስቢ እኮ ኢኺ ትሓሚ ዘለኺ። ኡፍ። ሓቁ ኣሎ ሮቤል። እዚ ጉዳይ ንኹላትና ማዕረ ስለ ዝምልከተና ኩላትና ክንሓመሉ እዩ ዘለና። ኣታ ስቕ እንዶ በሉ። ስቕ ጥራይ በሉ። ዋእ። ንሱ እውን እኮ ከማኻትኩም ውላድ ኣለዎ። ስለዚ እዛ ጉዳይ ኣባኻትኩም ከይሓለፈት ኮላ ኣባና እያ ክትውዳእ ዘለዋ። ስቕ በሉ። ንስኻ ከ ደሓን ዲኻ? እዛ ነውራም ሸዊት ኣብ ፌስቡክ ትገብሮ ዘላ ርኢኻ ዲኻ? ኣነ ደኣ ዘይረኣኹ፣ ኣቦ ደም ሓወይ እንዲ ደዊሉ ነጊርኒ። ንስኻ እንታይ ትገብር ኣላ? ናታ እሞ ንርኣዮ። ዳርጋ ጥራሕ ዕርቃና ኮይና ተተሳኢላ ፖስት ምግባርን ምስ ህቡባት እዮም ትብሎም ሰባት ድማ ተተሓቋቒፋ እንዳተሳእለት ኣብ ፌስቡክ ድማ ፖስት እንዳበለት ዳርጋ ሽቁል እያ ገይራቶ ዘላ። እዋይ፣ እቲ እንታይ ኢኹም ትብሉ? ምዃን ሕማቕ ሰብ ከምኡ እዩ ዝገብር። ኣብ ክንዲ ብሞይኡ ሰሪሑ ከምቶም ህቡባት እዮም ዝበሃሉ ክሃብብ ዝፍትን፣ ምስ ህቡባት እዮም ዝበሃሉ ተተጸጊዑ፣ ዓርኪ ፍሉጥ ዶ ዋላ ሰይቲ ህቡብ ዶ ክበሃል እዩ ዝደሊ። ከምኡ እዩ። ማማየ፣ መዓንጣ ከብደይ ቅርጽ ኢለ ብሕክምና ገይረ እየ ዝመጽእ ዘለኹ። ወደይ፣ ንስኻ ከ እንተኾንካ? ኣነስ ደይ ብሰንኪ እቲ ስሱዕ ሓወይ ዝመጸ ሓሳብ ኣብ ሕክምና ኣርፊደ። ዋላ ኣነ በታ ነውራም ሸዊት ኣህ ክብል ሓዲረስ፣ እዛ ርእሰይ ኣብ ክልተ ፍልጥ ክትብል ሓዲራ። ናብቲ ሕክምና ተኸድኩ ኸኣ ዝገደደ ዝገደደ ዘይፈልጦም ሕማማት ይቀላቐሉኒ ከም ዘለዉ ኣርዲኦምኒ። ኣነ ወደይ፣ ኣነ ዶ ለኪመካ? ዋ። ውይ። ማማ፣ ንስኺ ደኣ ከመይ ጌርኪ ክትልክምዮ? ንስኺ ብሓውኺ፣ ንሱ ኸኣ ብሰበይቱ። እንታይ ሰበይቱ? ናይ ምንታይ ሰበይተይ? ዋ። እሞ ወዳእና እባ እሞ። ማለትሲ ሰበይትኻ ነበር ዝብል ኣፍ እዩ። ትሓይሽ እባ፣ ሕጂ መሓይሽካ። ስማዕ እንዶ ኣቤል ሓወይ፣ ቀደም ምሽ ተመርዖ ሓዳር ግበር እብለካ ነይረ? እወ። ግደፎ፣ ኣይትደልን። ዋ፣ እንተኾይኑ ክገድፎ። ንምንታይ እሞ ናጽነት ትሸይጣ እቲ ማማ? ሓዳር ምግባር ማለት እኳ ክብርኻ ኣብ ዋጋ ዕዳጋ፣ ህይወትካ ኣብ ሓደጋ ምእታው ማለት እኳ እዩ። ግርም እምበር፣ ንባዕልኻ ተመርዒኻ ተፋቲሕካ፣ እንደገና ድማ ክትደግም ጓል ዓንዳይ ዶ ዋላ ጓል ተኽላይ እናበልካ ትሓስብ ዘለኻስ መይስካ ኸዓ ሕጂ ነዚ ንቡር ዘይፈተነ ሕማቅ ክትመኽሮ? ኣቲ ማማ፣ ኣነ እሞ ኩሉ ገዲፈ እኮ እየ። ድሕሪ ሕጂ ልክዕ ከምቲ ደራፋይ ዝበሎ፣ ንጓል ምእማን ድሕሪ ምቕባር ዝበሎ፣ ኣነ ኸኣ ብጓህን ሕማምን ከይተቐበርኩ ከለኹ፣ ነዚ ሓዳር ዝበሃል ፎእ ኢለ ፎር ኢለ እየ። እወ፣ ከመይ እያ? ሽቁልካ ምግባር ትሓይሽ። ከይደ። ልክ ዘይሰምዖ ዘይብለይ። እምቧ። እንታይ ዝብል ዘሎ? ኣማይ፣ ንዓርፍ፣ ንዓርፍ ሓንሳብ ንእሽተይ። ሕራይ ዝብል። ሄሎ ጓል ሓብቲ። ኣኮይ። ከመይ ኣለኻ? ደሓን ዶ? ደሓን ዲኺ? ከመይ ቀኒኻ? ንቐልዓለም ጽቡቕ ኣለኹ ይብለኪ እየ። ሕማቕ እየ ዘለኹ። እወ። እንታይ ተረኺቡ? ምስ መብራት ሓብተይ እንደ ጸኒሐ፣ ኣብ ስራሕ ምስ ሰኣንኩ ክትኽ ኢለ ናባኺ እየ መጺአ። ደሓን ዲኻ? እንታይ ዲኻ ደሊኻኒ? ብዛዕባ ናይቲ ኣብ ዓዲ ዘሎ ገዛ ጉዳይ እምበር። ብዛዕባ ዳቲ ሓድሽ ነገር ተፈጢሩ ድዩ? ዶስ ነብስኻ ሓኺኽካ ናይ ሓባር ክትገብሮ ኢኻ ወሲንካ? ኦይ፣ ከምኡ እንተ ዝኸውን ንዓይ ምሓሸኒ። እ? ከምኡ ይኸውን እንተልኩዋ እዛ ርግምቲ በዓልቲ ቤተይ፣ ደቀይ ወዲባ ሹት ኢላ ምዝራብ ከሊኣትኒ። እሞ እንታይ ሒዝካ ደኣ ንገዛና ኸድካ? በዓልቲ ቤተይ ኣይከውንን ኢላትኒ ክትብል ኬድካ? እወ፣ እንታይ ደኣ ክገብር? ዓቕለይ እዩ ጸቢብኒ። እ? ተገዲደ ይገብሮ ምህላወይ ከኣ መብራት ሓብተይ ክትፈልጠለይ ደልየ። ባባ ከምኡ ጸኒሕካ ዶ? እዋ፣ ኣቲ ቆልዓ እንታይ ገበርኩኺ? እ? ተሓቢኤ ኣብ ስራሕ ከም ዘሎ ምስ ረጋገጽኩ ንመብራት ሓብተይ ከይደያ። በል ደሓን፣ ክሳዕ ዝኾነ ዝኸውንን ዝብላዕ ዘረባ ክሳብ ትሕዝን ንገዛና ተዘይከድካ እዩ ክሓይሽ። እሞ ናባኺ መምጽኤይ እኮ ብወገን ሕጊ እንታይ ክገብር ከም ዘለኒ ከተማኽረኒ ስለ ዝደለኹ እየ። እቲ ዝበለጸን ናይ መጠረሻ ጭብጥን ጽሑፍ ስለ ዝኾነ፣ እቲ ናይ ውህብቶ ወረቐት ክሳብ ዘይተሰረዘ ድማ፣ እቲ ውርሻ ብሕጊ ናብቲ ለበዋ ዝተዋህቦ ሰብ እዩ ዝጸንዕ። ስለዚ ንስኻ ድማ ወይ እታ ወረቐትካ ወይ ድማ ነታ ሕውነትካ ሓዲኤን ክትስርዝ ክትግደድ ኢኻ። ዶ? እሞ ሕጅስ ዋላ ንስኺ ኢኺ ተቐይምክለይ ዘለኺ። እንታይ መጺኒ እየ እሞ ውጽኢት ንዘይብሉ ተቐይመ ሕማም ዘጥሪ? ደሓር ከኣ ህድሞ ወይ መረባዕ ናይ ወለደይ ዘቋምት ሰነፍ መዓስ ኮይና ኣነ? ኣሽሙር ምዃኑ ድዩ? ንሱ ብድላይካ ክትርእዮ ትኽእል እንዲኻ። ኣነ ግን መጻኢየይ ብሩህ ስለ ዝኾነ፣ ሰሪሐን ጽዒረን ቪላን ፓላሶን ክሰርሕ ምዃነይ እየ ዝፈልጥ። ስለዚ ቂምታ ድማ ማዕከን ሕማም ስለ ዝገብር፣ ፍጹም እየ ዘይተቐየምኩልካ። ኦይ! በሊ ከይደ። እዋይ፣ እዛ ዘረባ ክትመርር። እዋእ! ካብዚኣስ እንተ ትቕየመንን እንተ ትባእሰንን ምሓሸኒ። እዋእ! ሄሎ፣ መን ክብል? ኦ፣ ሰናይት ጓል መብራህቱ ሓፍተይ? ዋእ! ኣኮ እንተ ዘይኮይነ ደኣ እሞ እንታይ ዘደውል ኣለኪ? ከመይ ኢላ ኣዴኺ ብሰንከይ ትሓምም? እሞ ኣነ እኮ ዓቕለይ ጸቢቡኒ፣ ኣብ መንጎ ኣሕዋተይን በዓልቲ ቤተይን ተቐርቂረ እንታይ ክውስን? እወ፣ ብድፍኢት ሰበይተይ ኣብ ቤት ፍርዲ ከይድና ኣጽዲቕናዮ ኢና። እንታይ ኢልኪ? ዋእ፣ ኣታ ዓጽያታ ድያ? ለኩትያ? ዋእ። ደሓን እየ፣ እዋይ። ደሓን ዲኺ ማማ? ተማም። እንታይ ክደሓን ደኣ? እቲ ቁርሲ ሰኮና ሓዋ ጉዲዋ ከይዱ። እቲ ናይ ዓዲ ገዛ ድያ ጉያ ዘላ? ብዛዕባ እቲ ናይ ዓዲ ገዛ ድያ ጉያ ዘላ? ዋ፣ ኣንተ እንታይ ዝሰምዕ ዘለኹ? ዋ፣ እንታይ እዋንካ ደኣ ግምጥል ግምጥል ትብል? ኣንተ ወይ ክረኽቦ ነይርኒ ኢልካ ዶ ትፍክር ኣይነበርካን? ሕማቕ ኮይኑ። እወ ሕማቕ። ናይ ብሓቂ እቲ ሮቤል ድዩ? እንድዒ። ተሓወቕ ዶ ኮይኑ ተሰሚዕኪ? ልክዕ። ዋ፣ ወላ ንዓይ ንገሪኒ ዘሎ። ምሽ ኣንተ ወይ ብጎይትኦምን ብሸዊትን ሓዊ ትተፍእን ሓሚመ ኣብዚ ሕማመይ ኣብዚ ቃንዛይ በፂሐ ኢልካ ትቆናዞ ነይርካ? እወ ነይረ እኮ ኢለኩም። ግን ከምቲ ሰብ ሕሱም ሰብ ጥዑም ዝበሃል፣ እዚ ኩሉ ቃንዛይን ሕማመይን፣ ሄለን ሓፍተይ፣ ብዘይ ከኒና ብዘይ መርፍእ ብቓላታ ጌራ ፍውስ ኣቢላትኒ። ችድ! ፍውስ! ፈዊሳትኒ ደኣ በል። ዋ። ከመይ ባበሉ? ሕራይ ከመይ? ከመይ? ስማዕ ረቡ ሓወይ፣ choose your war፣ ኲናትካ ምረጽ ዝበሃል ኣባህላ ኣሎ። ምስ ሓዳርካ፣ ኣዝማድካ፣ ቤተሰብካ፣ ምስ መሳርሕትኻ፣ ኮታ ምስ ዝኾነ ሰብ እናተቐያየምካ ንኹሉ ግዜ ካብ ትሳቐ፣ ተኹሲ ናይ ደው ምባል ኣዋጅ ኣዊጅካ፣ ወላ ተበደል ንበዳሊኻ ይቕረ በለለይ በሎ። እንታይ? ተበዲለስ ተመሊሰ ይቕረ በለለይ ክብሎ? ኣይትጋገ፣ ብምስዓርካ ክትስዕር እዩ ዘለካ። መጀመርታ ነብስኻ ምስ ትስዕር ኢኻ ጸላኢኻ ትስዕር። እንታይ? እዚ ትዛረብዮ ዘለኺ ፈጺምኪ ዘረባ ኣይኮነን። ሕጂ ነዛ ጠላም ካሕዳም ሸዊት እዚ ኩሉ በዲላትኒሲ፣ እሞ ኸኣ እቲ በደላ መመሊሳ እንዳወሰኸትሉ ከላስ፣ ኣነ ተመሊሰስ ይቕረ በለለይ ክብላ ኢልኪ ትሓስቢ ኣለኺ? ሕራይ፣ ይቕረ በለለይ ተዘይበልካያ ይቕረ ኹንኪ ግን ትብላ። ኣይብላን እየ። ኣብ ልዕሊኣ ድምነት ስለ ዘለኒ ሕነ ክፈዲ። Please forgiving all and avoid vengeance ዝበሃል ኣሎ። እንታይ ማለትኪ? ንኹሉ ዝበደለካ ሕነ ክፈዲ ከይበልካ ይቕረ በል ማለት እዩ። ዋይ፣ እሞ ኣብ መንግስተ ሰማያትሲ ንበይንኻ ኢኻ ክትኣቱ በልኒ። እዚ ፈጺምካ ከይትሓስብ። በል ክትፈልጥ፣ ሓደ ዶክተር ዝበሎ ክነግረካ። ይቕረ ዘይምባል ኣብ ውሽጢ ነብስኻ ኮርቲዞን ዝበሃል ሆርሞን ይውስኽን ይዛይድን እሞ፣ ሕማም ሽኮር፣ ደም ብዝሒ፣ ጋስትራይት፣ ኣዝማን ሩግድን ቆርበትካ ይጨማደድን ኣብ መወዳእታ ድማ ዕድሜኻ ትሓጽር። ኣቲ ሄለን ሓፍተይ፣ ናይ ብሓቂ ዲኺ? እብለካ እንድየ ዘለኹ። ናትካስ ድሮ ጋስትራይትካስ ኣብ ዝለዓለ ደረጃ በጺሓ፣ ደም ብዝሕን ሽኮርን ድማ ኣብ ናይ መጠረሽታ መስመር በጺሐን ኣለዋ ተባሂልካ ዶ? ኣታ ሓቅኺ እኮ ኢኺ። ወረገ ቆርበተይ ክጨማደድሲ ይፍለጠኒ ኣሎ። ግዲ ኣዝማ ክትሕዘኒ ደልያሲ ለይቲ ተዓቢሰ ሓድር። እሞ እንታይ ደኣ ትጽበ ኣለኻ? ዕድሜኻ ክሳብ ዝሓጽር? እሞ እቲ ሄለን ሓፍተይ፣ ዋ፣ መሸዊት እኮ ኣብዛ ዓዲ ዘየላ፣ ከመይ ገይረ ይቕረ ኩንካ ክብላ? እንታይ ጸገም ኣለዎ እዚ ደኣ? ቢሮን ወረቐትን እሞ ጽናሕ ክበካ። ኣብዚኣ እንታይ ኢልካ ትጽሕፍ መስለካ? ሸዊት ሓፍተይ፣ ዝበደልክኒ ዘበለን ንኹሉ ብድሕሪ ሕጂ ትብድልንን እቕረ ኢለልኪ ኣለኹ ኢልካ ጽሓፍ። ወዲኻ? ጽሒፈ ኣለኹ። ጽቡቕ። ክርቢት ኣለካ ዶ? ላይተር ኣለኒ። ላይተር ዳኣ ክትገብር ሒዝካዮ? ኣቲ የላ ሓፍተይ፣ ኣንዳ ጥንቁቕ እኮ እየ። ሕማቕ ኣሎ ጽቡቕ ኣሎ ኢለስ ሒዘ። ደሓን ብዝኾነ። ዓው ኢልካ ነዛ ኣብዛ ወረቐት ዘላ ኣንብባ እሞ፣ ሽዑ በታ ላይተር ጌርካ ቃጽላ። ሸዊት ሓፍተይ፣ ንኹሉ ዝበደልክንን ብሕጂ እውን ትብድልኒ ይቕረ ኢለልኪ ኣለኹ። እንታይ ይስምዓካ ኣሎ? ኣቲ የላ ሓፍተይ፣ ውሽጠይ እምበር ባህታ ክስምዖ ይፍለጠኒ ኣሎ። ናይ ብሓቂ እየ ይብለኪ ኣለኹ። ልክዕ ከምዚ ናይ ዝሓዊ ትኪ፣ ሕማመይ በኒኑ ክኸይድን ውሽጠይ ሓጎስ ክወረንን ይፍለጠኒ ኣሎ። በቃ፣ ርኢኻ? ሕጂ ተማሒርካ። እንታይ እዩ እዚ? ማጅክ? ከምዚ ሽሑር ገለ ማለትኩም ድዩ? ኣቤል ሓወይ፣ ናይ ብሓቂ እየ ዝብለካ ዘለኹ። ንጸላእተይ ይቕረ ኩንኩም ምስ በልክዎም፣ ጥዕናይ ናብ ንቡር ተመሊሱ። ዎ፣ እዛ ጉዳይ ሓቂ እያ። መጽሓፍ ቅዱስ እውን እኮ፣ ኣሽንኳይዶ ንዝበደለካ ይቕረ ኩንካ ምባል፣ ንዝበደለካ ሰብ ተገምጢልካ ይቕረ በለለይ ምባል፣ ኣብ ርእሲ እቲ በዳሊ መጋርያ ምሉእ ሓዊ ከም ምኽዓው እዩ ዝብል። መዓስ ከምኡ ጥራይ? ምስ ቂምታኹም እውን ኣይትሕደሩ እውን ይብል። ዎ፣ ኣንታ ንዓይ ማራ እምበር ኣኸዊፍኩምኒ። ኣነ እውን ክልተ ኣዕሩኽተይ ኣለዉ፣ ይቕረ በለልና ኢሎምኒ ዝኣበኽዎም። ሕጂ ንዓኣቶም ከይደ ይቕረ ኮንኩም ኢለ፣ ካብዚ ኣብ ርእሰይ ኣንጠጥዩ ዘሎ ናይ ሕማም መዓት ክገላገል እየ። ወይለከ መብራህዲ ደኣ ዓሻ። እዋ፣ ሄለን ጓለይ፣ ከምታ ንሮቤል ወደይ፣ ይቕረ ኮንካ ኢልኪ ጽሒፍኪ ሓዊ ዘቃጸልክሉ፣ ንዓይ ከኣ ከምኣ ጌርኪ ኣቃጽልለይ። ራይ፣ ጸገም የለን። ጸሕ፣ እዛ ጅባይ ኣላ ንእሽተይ ወረቐት ክደልያ እሞ። እዋ። ኣይ፣ ኣብ ርሑቕ ዲኺ ቀሚጥኪ? ቀልጥፊ በሊ። እንታይ ክጽሕፍ በሊ ንገርኒ። ዋ፣ ከምታ ናይ ሮቤል ወደይ። እወ፣ ከምኣ ኢኺ ትጽሕፍለይ። ጎይትኦም ሓወይ፣ ኩሉ እቲ ዝበደልካኒ ይቕረ ኢለልካ ኣለኹ ኢልኪ ጸሓፍያ እሞ፣ ከምኣ ገይረ ከም ሕማመይ ብሓዊ ኣቃጽል ከብለኒ። እስከ ኣንብብያ። ዋ፣ ትንብበብየ እንደ ባዕልኺ። ጎይትኦም ሓወይ፣ ኩሉ እቲ ዝበደልካኒ ይቕረ ኢለልካ ኣለኹ። በቃ፣ ሃቢ፣ ሃባ። ክብረት ሓፍተይ ኣለኹ ዶ? ውይ። ማማ፣ በሊ ንሮቤል ዘቃጸላ ምኽንያት ሸዊት ምስኡ ኣብዚ ስለ ዘየለ እያ። ንዓኺ ግን ሓውኺ ብኣካል ባዕሉ መጺኡ ስለ ዘሎ፣ እዛ ብጽሕፍቲ ደላ ባዕልኺ በልዮ። እንታይ ኢኺ ትብለኒ? መጸዋዕታ ቤት ፍርዲ ድዩ? ኡፍ፣ ከቢድ ሕማም ካብ ውሽጠይ ክወጽእ ፍለጠኒ ኣሎ። እዛ ጥዕና ክትጥዕም በይና ክበሃልሲ ብሓቂ እዩ። ነዛ ሓጻር ዕድሜና ተፋቒርናን ብጥዕናን ኣብ ክንዲ ንሓልፋሲ፣ እንታይ ኣምጽኦ ምቅያም? ጎይትኦም ሓወይ፣ ኩሉ ዝበደልካኒ ይቕረ ኢለልካ ኣለኹ። እዋይ ብርኽቲ መዓልቲ! በሉ ክትሕጎሱ ድማ በዓልቲ ቤተይን ደቀይን ባዕላቶም ሰይጣን ይጋጊና ነይሩ እሞ መገዲ ስስዐ ገዲፍና ንፍቕሪ መሪጽና ኣለና ኢሎም ኣለዉ። እቲ ኣብ ዓዲ ዘሎ ገዛ ድማ ገዛ ኩልና ኣሕዋት ኮይኑ ኣሎ። ወይ ኣምላኽ ጥዑም፣ ወይ ኣምላኽ ጥዑም። ኩሉ ናብቲ ዝነበሮ መሊስዎ። ወላ ኣብቲ ዝነበሮ ተመሊሱ። ኣሰይ። በሉ፣ ኣብ ትሕቲ ኣምላኽ ከኣ ንሄለን ሓፍትና ነመስግና። ጅግና ጓል ሓፍተይ። በሉ ስድራና፣ ኩላትና ካብ ተኣከብናሲ ሓዳር ግበር ዝብል መንፈስ ይደፋፍኣኒ ስለ ዘሎ፣ ካብዛ ሰዓት እዚኣ ጀሚርኩም ጥዕይቲ ንዓይ መቋረቢተይ ትኾን ጓል ኣንስተይትስ ድለዩ ኢኹም። ንስኻ ኸ ጥዑይ ዲኻ? ዋ፣ ድሕሪ ይቕረ ምባል ደኣ እሞ ጥዕና መጺኣ እንድያ። እዋ፣ ኣነኸ? ተመርዖ። ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም። ኣብ ረመጽ መንበር፣ ታሪኻዊት መጽሓፍ ኣብ ረመጽ መንበር፣ ኣብ ግዜ መግዛእቲ ደርግ ኣመሓዳሪ ክፍለ ሃገር ኤርትራ ብዝነበሩ መምህር ኢሳቕ ጸጋይ ዝተጻሕፈት ኣዝያ ኣገዳሲት መጽሓፍ ኣብ ረመጽ መንበር። ዘይተነግረ እምበር ዘይተገብረስ እባ የለን እተብል፣ ምስቲ ክሳብ ዓንቀሩ ብዝዓጠቖ ኣጽዋር መን ከማይ ዝብል ዝነበረ ፋሽስታዊ ስርዓት ደርግ እናነበርካ፣ እንታይ ምንባር ጥራይ ደኣ፣ ኤርትራ እውን ላዕለዋይ ሓላፊ ናይቲ ስርዓት እንኮንካ እንከተገልግል፣ በዚ ድማ ናይ ስጋ ኮይንካ፣ ህዝብኻ ከይግድዓካን ከይዕመጸካን ዝዓቕምኻ ክትከላኸል፣ ህይወት ኣብ መንቀራቕሮ ክትሓስየካ፣ በዚ ድማ ኣካልካን መንፈስካን ዝኾነ ህዝባዊ ግንባር ኣንጻርቲ ዘለኻዮ ምምሕዳር ክቃለስ እንከሎ፣ ንስኻ ዝወሰድካዮም ስጉምቲ ስለምንታይ ዝብል ሕቶ መልሲ ንኽትረኽቡ ኣብ መጽሓፍ ኣብ ረመጽ መንበር ከም ጸሓይ ቀትሪ ኩልዕ ኢሉ ተቐሚጥልኩም ኣሎ። ብፍላይ ላዕለዎት ሓለፍቲ ስርዓት ደርግ ብህዝባዊ ግንባር እንክቕንጸሉ፣ ሚስጥራዊ ሓበሬታ ካብ ኣኼባታት ልሒኹ እንክወጽእ፣ እሞ ድማ ኤርትራዊ ኾንካ ምስ ውልቀ መላኽን ኣረሜንን ሊቀመንበር ደርግ ኮሎኔል መንግስቱ ሃይለማርያም ዓይኒ ንዓይኒ እናተረኣኣኻ እንክዝቲ፣ ጠሊፍ ሓደር ተጻባእትኻ ብወገኖም ንዓኻ ግዳይ ገይሮም ናይ ስልጣን መሳልሎም ከደላድሉ ፊት ንፊት ክትገጥሞም ዘሎ ምረት በቲ ሓደ፣ ብድሆታትን ፍታሓቱን ድማ በቲ ካልእ። መጽሓፍ ኣብ ረመጽ መንበር እሪ ቁጽር ኣቢላ ተንቲናትልኩም ኣላ። ብዝመረጽኩሞ መጽሓፍ ኣብ ረመጽ መንበር ንምርካብ ኣብ ኦንላይን ስቶር www.fregaba.com ወይ ከዓ ብቁጽሪ ስልኪ 0044 73 93 51 49 72 ወይ ድማ 0046 73 97 17 36 5 ክትረኽቡና ትኽእሉ። መጽሓፍ ኣብ ረመጽ መንበር። መጽሓፍ ኣብ ረመጽ መንበር።